ሚካኤል አማኑኤል ዝተባህለ ትውልድ ዓዱ ደቂ ኣምሓራ ዝኾነ ኣብ ላፍቶ ቪው ብጥይት ኣብ ኣፍልቡ ብምህራም ናይ መሓዝ ድሌት ከም ዝነበረ ብስልጣኑ ከም ዝተሰናበተ ቀዳማይ ሚኒስትር ኣብይ ኣሕመድ ገሊጹ ኣሎ። ሰላም ከመይ ትኾኑ ጋይስ? ካፍ ኢሊ ሎማዓንቲ ካብ ዝተፈላለዩ ኣገዳሲ ዝበልኩ ሓበሬታታት ተመይሰለኹ ሳሙዳቶም ሳይጽንሑ ከምቲ ልሙድ ላይክ ምግባር ጀምረዋ። Let's go. ጊዜያዊ ምሕዳር ትግራይ ጌታቸው ረዳ ካብ ስልጣኑ ከም ዝተሰናበተ ቀዳማይ ሚኒስትር ኣብይ ኣሕመድ ገሊጹ ኣሎ። ኣብይ ኣሕመድ ኣብ ናቱ ትዊተር ከም ዝጸሓፎ ብመሰረት ሕገ መንግስቲ ኢትዮጵያ ዓንቀጽ 62 ብኣዋጅ 359 ናይ 1995 ከምኡውን ዓንቀጽ 15 ደንቢ ቁጽሪ 533 2015 ከምኡ ድማ ስምምዕ ዕማመ ሰላም ፕሪቶሪያን አቶ ጌታቸው ረዳ ንዝሓለፈ 2 ዓመታት ፕሬዝደንት ጊዜያዊ ምሕዳር ክልል ትግራይ ኮይኖም ንዘበርከትዎ ብፍላይ ድማ ዝተረኽበ ሰላምን ክዕቅብ ንዝነበሮ ልዑል ጥንቃቐን ኣመራርሓን መንግስቲ ፌደራል ኣፍልጦ ከም ዘለዎን ኣብ ቀጻሊ ስራሕ እውን ብሓባር ተቀራሪብና ከም እንሰርሕ ነረጋግጽ ንዝነበሮ ጻኒሒት ነመስገን ብምባል ኣብ ናቱ ትዊተር ጽሒፉ ኣሎ። ብዝተሓዝ ጌታቸው ረዳ ብዝሓለፈ ውሕዳት ሳምንታት ካብ ትግራይ ክወጽእ ከሎ ዘጋጠሞ መሰናኽላት ኣብ ሓደ ቻነል ቀሪቡ ዝተዛረቡ ከስማዓኩም። የተጸበኽዎ ብጣዕሚ ሕማቕ ነገር ክነግረካ መጨረሻ ናይ መሓዝ ድሌት ከም ዝነበረ ኣነ ዝፈልጦ ነገር የብለኝ። ንአዲስ አበባ ንመገሻ እናኸድኩ ኬላ ዓጽዮም ፕሬዚደንት ከዓግቱ ጥራሕ ከይመስለካ ነውሪ ብዝኾነ ይኹን መንገዲ ህዝቢ ትግራይ ኦቶሪቲ ብጣዕሚ ይኽበር እዩ። ኣናርኪ ክፍጠር ድሌት ዘይብሉ ህዝቢ እዩ። ኣብ መንገዲ ምዕጋቶም ከይኣክል ፓትሮል ኣውጣሂ ዝበሃል ናይ ኮር ኣዛዚ ፓትሮል ሒዙ ፌደራል ፖሊስ ስለዘይህትዎ እዩ። ድሕሪኡ ዝፈልጦ ብጣዕሚ ዘሰክፈኒ ማለት እዩ። ብምምላጠይ ተበሳጭም ዘውጉዕ ብስልኪ ተደዋዊሎም ክልተ ሰባት ዓበይቲ ሰባት ዘኽብሮም ሰባት ከመይ ገይሩ ወላሂ ተወድኡን ኣሲሮም እዮም ከመይ ገይሩ የምልጠና ማለት ኢንክሉዲንግ ፊዚካል ኢሊሚኔሽን ከም ዝሓስቡ ብግልጽ ቋንቋ ይነግረካ ኣሎ። እዚ ብናተይ ታሪክ ከም ፕሬዚደንት ሞግደፎ ከም ትግራዋይ ስርዓትን ሕግን ዝፈልጡ ዝብሎም ሰባት ዛዕባ ሰብ ምውጋድ ሓስዮም ግን ድማ ዝነበረ ባህሊ ኣብ ኦሮምያ ትገብሮ ተነይርካ ወይ ኣብ ዝኾነ ካልእ ቦታ ትገብሮ ተነይርካ እንታይ ኢኻ ትገብሮ? ወታደራት ድዮም ቶም ብስልኪ ዝዘራረቡ ወታደራት ኦኬ ትዝኣሰርዎ ማለት ኣብቲ ኬላ ዘሕለፎም ማለት ኬላ ዘሕለፈ ምስ ረአየን ክድውል መጀመርያ ኢሉ ናበይ ኢኻ ትድውል ሓር በቃ መስኮት ምስ ወረድኹ ቁሪ ስከፍ ማለት ዝሃብዎ ትእዛዝ እውን ንባዕሉ የሰክፎ እንዲዩ መስለኒ ኤንወይ ዝሰማዕኹ ምስኸና ኣውሮፕላንስ ምስ ኣተኹ መፂኡ ፓትሮል ሒዙኮ መፂኡ ማለት ምስናተይ ወታደራት ይገጥም እንታይ ማዕረጉ ኣወጣኸኝ እንዳ ኮር ኣዛዚ ካብ ዝብልዎ እዮም ሓደ ኦኬ እንታይ ይኹለካ ደለ ይመስለካ ኣብ ትግራይ በዚ መንገዲ እዚ ማለት ኣወጣሂ ባዕሉ ዝፈጠሮ ከይኾነ ካብ ካልእ ተኣዘዘ እዩ። ሕዚ ኣብዚ ጉዳይ እዚ ኣነ ካብ ገዛ ከይወፅእ ንምግባር ድሌት ከም ዝነበረ ፈሊጠ እየ። ኣብ ዲስከሽኑ መልዕልዎ ከም ዝነበሩ ከምቲ እንታይ ስሙ ልዕሊኦም ናተይ ሓበሬታ ሶርስ ሰለልቲ ምድበልና ገለ ይብልካ ሰለልቲ ዝበሃል ነገር ናይ ባዕልና ሰባት ዝስልል ሰብ የለ ብዝኾነ እዚ ብጣዕሚ ዘይተፀበኽዎ ብጣዕሚ ዘፍርሐኒ ናብዝታት እናወሪድና ናብዚ ዝርዝር ዝፈልጦ ኣሎ ናይ ምቕታል ፕላን ዘውፅኡ ሰባት መነ ምዃኑ ፈልጥ እየ ዘይተፃረየ ዝተሓሰብ ሒዝና ናብ ዘይተፃረየ ፍርዲ ቤት ደገ እናተፀንዐ መስሓቂ ፌደራል ፌደራል እንታይ ይስሓቅ ፌደራል ከይስሓቅ ኢልና ናብ ጉድና ክንሓብ ናብ ካልእ ሓበሬታ ብዛዕባ ቅትለት ኤርትራውያን ኣብ ኣዲስ ኣበባ ዝምልከት እዩ። ከም ዝፍለጥ ኣብ ዝሓለፈ ውሕዳት እዋናት ካብ እስር ቤት ንኻድሙ ዝፈተኑ ሰባት ተመልከተለይ ስለ ዝተተኮሰሎም ካብኣቶም 3 ከም ዝሞቱ 11 ሰባት እውን ከም ዝቆሰሉ ሰሙን ኣበይ ከም ዘለዉ ወይ እውን ክሳብ ዝሕጂ እዋን ካብ እስር ቤት ከም ዘይወፁ ናይ ሕክምና ረድኤት እውን የድልዮም ኣሎ። እቶም ዝሞቱ እውን ንዓዶም ክስደዱ ከም ዘይክእሉ ሬሳ ክወሃቡ ከም ዘይክእሉ ተነጊሩ ነይሩ ማለት እዩ። ኣብ እዋኑ ርኢና ነርና ሓበሬታ እንተኾነ ግን ክሳብ ዝሕጂ እዋን እውን ኣብ ልዕሊ ኤርትራውያን ዝካየድ ዘሎ ግፍዕታት ደው ከም ዘይበለ ዘርእዩ ዝተፈላለዩ ካልእ ሓደጋታት እውን ይወፁ ኣሎ ማለት እዩ። እዚ ከዓኒ ኣብ ሰሙን እዚ ዘጋጠመ ሚካኤል ኣማኑኤል ዝተባህለ ትውልድ ዓዱ ደቂ ኣምሓራ ዝኾነ ኣብ ኣፍ ደገ ገዝኡ ከሎ 2 ኣባላት ፖሊስ ትማሊ ኣብ ላፍቶ ቪው ብጥይት ኣብ ኣፍ ልቡ ብምህራም ቀቲሎሞ ኣለዉ ዝብል ማለት እዩ። እቲ ዝኾነ ምክንያት ዘይብሉ ቅትለት ብቀዳም ምሸት ዕለት 5 ሚያዝያ 2025 ኣብ ላፍቶ ቪው ዝተባህለ ቦታ ዝተፈፀመ ኮይኑ ኣብ ልዕሊ 2 ኤርትራውያን ብዝተኸፍተ ሃንደበታዊ ተኽሲ ሚካኤል ኣማኑኤል ዝተባህለ መንእሰይ ክቅተል እንከሎ
ብንጹር ስሙ ዘይተጠቕሰ ምስኡ ዝነበረ ካለ መንእሰይ ድማ ታሪሙ ኣብ ሆስፒታል ምህላው ዝተረኽበ ሓበሬታ ይረድእ ስለዚ ዝቕትለት እዚ ኣብ ኢትዮጵያ ኮነ ኢልካ ይግበር ከም ዘሎ እዩ ዘርእየካ ማለት እዩ ቅድሚ ሕጂ ምክንያት ነይሮም ወላ ነቶም ቅድሚ ሕጂ ዝተቐትሉ ወላ ምክንያታዊ ኣይኹን ካብ እስር ቤት ካሃድሙ ደልዮም ኢሎም ከመኽንዩ ይኽእሉ እዮም ኣብዚ ሕጂ እዋን ግን ዝግበር ዘሎ ኣብ ደገ ኣብ ኖርማል ጎዳና ረኺቦሞ ወላ እውን ብጥርጣረ ይጠምትዎ ክትክስሉ ዘይግቦም እዮም ተኪሶም ሰብ ዝቐትሉ ዘለዎ ማለት እዩ ስለዚ ኣብዚ ሕጂ እዋን እቶም ኣብ ኣዲስ ኣበባ ዘለኹም ጥንቃቐ ክትገብሩ ብዝተኻእለኩም መጠን ጥንቃቐ ክትገብሩ በዚ ኣጋጣሚ ክምሕፀነኩም ደሊ ምዝ ተሓዝ ብዛዕባ ቅትለት ናይ ኤርትራውያን ስደተኛታት ኣብ ዝተፈላለዩ ሃገራት ዝግበር ዘሎ ዝምልከት ሓበሬታ እውን እዚኣ ቪድዮ ክስማዓኩም ሰላም ከመይ ኣለኹም ኣብ ዘለኹሞ ሰላምን ጥዕናን ምን የልኩም ኣብ ዝሓለፈ መዓልታት ከም ዝክርዎ ዝሓለፈ ወርሒ ኣብ ኢትዮጵያ ኣብ ላፍቶ ዝተባሃለ ከባቢ ማለት እዩ ካብ እስር ቤት ካድሙ ዝፈተኑ የሕዋትና ብጥይት ተቐቲሎም 3 ከም ዝሞቱን 10 ከም ዝቆሰሉን ተዛሪብና ነርና ማለት እዩ ሽዑ ንመንግስቲ ኢትዮጵያ ኣብ ዝተፈላለየ ዓለም ዝርከባ ኤምባሲታት እውን ብእና ቢልና ዝጉዳይ ጠጠው ክብል ከም ዘለዎን ኤርትራውያን ኣብ ኢትዮጵያ ብግቡእ ተመዝጊቦም ናይ ብሓቂ ውሕስነት ክወሃቦምን ሓቲትና ነርና እንተኾነ ግን ሕጂ እውን ትሪእዎ ኣለኹም እዚ ኣብ ድሕሪት ትሪእዎ ዘለኹም ሚካኤል ዝተባህለ ሓውና ሕጂ እውን ኣብ ላፍቶ ማለት እዩ ቅድሚ ትማሊ ኣብ ኣፍ ገዝኡ ብጥይት ተሃሪሙ መይቱ ካልእ እውን ቆሲሉሎ ሕጂ እውን እዚ ሓደጋ እዚ ኣጋጢሙሎ ማለት እዩ ስለዚ ጉዳይ ኢትዮጵያ ከምቲ ቀዲመ ብዙሕ ግዜ ዝተዛረብክዎ ኣብኡ ኸይደ እውን ተዓዚበ ስለ ዝኾንኩ ናይ ብሓቂ ኩነታት ኤርትራውያን ኣብ ኢትዮጵያ ኣብ ሓደገኛ ኩነታት እዩ ዝርከብ ዘሎ ማለት እዩ ስለዚ መንግስቲ ኢትዮጵያ እቲ ፖለቲካዊ ፀገሙ ምስቲ ናይ ኤርትራ መንግስትን ምስቲ ውፁዕ ስደተኛ ኣብ ኢትዮጵያ ዘሎ ከተሓሕዙ ከም ዘይብሉን ናይ ብሓቂ በቲ ዝኣተወ ውዕል መሰረት ናይ ውዕል 1951 ከተግብሮን ነዞም ኤርትራውያን ሙሉእ ውሕስነት ክቦምን ንፅጉዕ ማለት እዩ ስለዚ ሕጂ እውን ደጋጊመ ዕለት 10 ወርሒ 4 ኣብ ብራስለስ ሰለማዊ ሰልፊ ኣሎ ቀዳማይ ሓደ ካብ ንዛረበሉ ኣርእስቲ ድማ ጉዳይ ስደተኛታት ኤርትራውያን ኣብ ኢትዮጵያ እዩ ስለዚ ኣብ ብራስለስ ረኸበና ንሕና ደጋጊምና ንፅጉዕ ኣለና መንግስቲ ኢትዮጵያ እዞም ኣብ ኢትዮጵያ ዘለዉ ኤርትራውያን ሙሉእ ውሕስነት ክቦምን ብናቱ ፖሊስ ገይሩ ካብ ምቕታሎምን ካብ ምግፍዖምን ክቆጠብ በዚ ኣቀጢምና ንፅውዕ ማለት እዩ ኣብኡ ዘለኹም ኤርትራውያን እውን ክትጥንቀቁን ነብስኹም ክትሕልውን ኢላበወኩም ንዝሞተ ድማ መንግስተ ሰማይ የዋርሶ ንዝቆሰለ እውን ምሕረት ይግበረሉ يغني لي لو ما عند بالنا مدب زمسلني روح ساب زغط المدب سلام